ሓሳበይ ምእታወይ፣ ካብ ዘለናዮ ኩላትና ንተንስእ። እግዚኣብሔር ይመስገን ንኽብሪ እቲ ቃል። ኣሜን። በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክልምዕን ክዕምብብን እዩ። ንዝባን ዓለም ድማ ብፍረ ክመልእዎ እዮም። ኣሜን። ኣሜን ዶ ክሰምዕ? ክትፈሪ ኢኻ ተጸዊዕኻ። ኣሜን። ክትፈሪ ኢኺ ተጸዊዕኺ። ንፍረ ኢና ተጸዊዕና፣ እግዚኣብሔር ይመስገን። ኣሜን። ፍሬና ኸኣ ነባሪ ክኸውን። ኣሜን። የስ፣ ተራእዩ ዝጠፍእ ዘይኮነስ፣ እግዚኣብሔር ይባረኽ፣ ዝጸንዕ ፍረ። ኣሜን። ዝነብር ፍረ፣ ኣብ ቅድሚ እግዚኣብሔር ዓስቢ ዘውህብ ፍረ። ኣብዚ ምድሪ ጥራይ ተናኢድካ ገለ ዘይኮነስ፣ እግዚኣብሔር ይመስገን፣ ኣብ ቅድሚ ኣቦ ክትቀርብ ከለኻስ እሙን ባርያ ዘብል ፍረ። እግዚኣብሔር ይመስገን። ኣሜን። ሃሌሉያ። ኢየሱስ ወዲ ኣምላኽ እዩ። ጎይታ ንባርኸካ ኣሎና። ቃልካ ህያው እዩ። እግዚኣብሔር ከም ቃልካ ህያዋን ስለ ትገብረና ተመስገን። ከም ቃልካ ህያው ኢኻ። ብክርስቶስ ኢየሱስ ህያው ሽም እጽሊ ኣለኹ። ኣሜን። እሺ፣ ኣምላኽ ይመስገን። ተፈቒድለይ ድዩ ስጋብ ሰዓት 3? ምሽ ፈቒድኩምሉ? ስጋብ 3:15? ፕሬዝ ጋድ። እግዚኣብሔር ይባረኽ። ሎማዓንቲ ንሪኦ ሓሳብ ብዛዕባ ስፒሪት ኦፍ ዊችክራፍት ዝብል ክኸውን እዩ። ኣሜን። ክንድንኩሎ ኢና። ኣሜን። ክንነቕሎ ኢና። ኣሜን። ኣሰራርሑ ዘበለ ኩሉ ከነፍርሶ ኢና። እግዚኣብሔር ይመስገን። ኣሜን። ኣምላኽ ይመስገን። ኣብዚ ዝረኣናዮ ጥቕሲ፣ እቲ መሪሕ ጥቕስና ናይዚ ዓመት እዚ፣ ኣምላኽ ይመስገን፣ እንታይ ዝብል ሓሳብ ኢና ርኢና? ክንፈሪ ኢና። ኣሜን። ክንለምዕ ኢና። ክንዕንብብ ከኣ ኢና። እግዚኣብሔር ይባረኽ። ፍረና ከኣ ንምድሪ ክሽፍኖ እዩ። ኣሜን። ኣሜን ዶ ክሰምዕ? ብሓይልን ብክእለትን ኣይኮነን፣ እንታይ ደኣ? ብመንፈሰይ ይብል እግዚኣብሔር። ኣሜን። ስለዚ ኣምላኽ ይመስገን፣ በቲ ናይ እግዚኣብሔር ሓይሊ፣ በቲ ናይ እግዚኣብሔር ጽንዓት፣ ኣምላኽ ይመስገን፣ ንሕና ንሓደ ነገር ኢና ተመዲብና ማለት እዩ። ኣምላኽ ይመስገን። ንስኻ እንታይ ክንገብር? ክንፈሪ። ኣሜን። ክንፈርሲ ግቡእ እዩ፣ ስሩዕ እዩ፣ ምዱብ እዩ። ኣምላኽ ይመስገን። ምኽንያቱ እንታይ ስለ ዝኾንና? ኣበይ ስለ ዘለና? ኣብቲ ጉንዲ ወይኒ ስለ ተጣበቕና። ኣምላኽ ይመስገን። ኣሜን። እቲ ናይ ሓቂ ጉንዲ ወይኒ ኣነ ኢሉ ጎይታና የሱስ ክርስቶስ፣ ተኻሊኡ ኸኣ ኣቦይ እዩ። ኣሜን። እቲ ቫይን ድረሰር መን እዩ? እግዚኣብሔር ኣቦ እዩ እቲ ቫይን ድረሰር። The vine is Christ። ኣሜን። The vine dresser is መን? እግዚኣብሔር ኣቦ እዩ። ኣምላኽ ይኽእለሉ እዩ ከመይ ገይሩ ነቲ ቫይን ፍሩትፉል ከም ዝኸውን፣ ይኽእለሉ እዩ ነቲ ቫይን ከመይ ዝበለ ምዝርጋሕ ከም ዝኽእል ማለት እዩ። ኣሜን። ኣብ መካበብያ ምውጻእ ክሳብ ዝኽእል እንታይ ይገብረሉ እዩ? ይኽእለሉ እዩ። እግዚኣብሔር ይመስገን። ናትና ክእለት ኣይኮነን። That's why ጎይታና የሱስ ክርስቶስ ከኣ ኣባይ እንተ ዘይጸናዕኩም ኢልከላ እዩ። ኣባይ እንተ ዘይኮንኩም ካብ ገዛእ ርእስኹም ሓንቲ ፍረ ክትፈርዩ ኣይትኽእሉን ኢኹም ኢሉ። ኣምላኽ ይመስገን። ስለዚ ምዃን ኢና ንኣምን ንሕና። ኣሜን። ምንባር ኢና ንኣምን። እግዚኣብሔር ይባረኽ። እቲ ምግባር ናይ ኣምላኽና እዩ። ኣሜን። ምስ ኣምላኽና ኮይንና ሽዑ ክንገብር ኢና። እግዚኣብሔር ይመስገን። ካብ ያዕቆብ ሓደ ሓሳብ ክርኢ እሞ፣ ኣምላኽ ይመስገን። ኣብዚ ክዛረብ ከሎ ያዕቆብ ኣብ፣ ሶሪ፣ ካብ ዘፍጥረት ማለት ብዛዕባ ዮሴፍ፣ ያዕቆብ ንዮሴፍ ዝባረኾ በረኸት እዩ። ኣምላኽ ይመስገን። ኣብቲ 49 ብዛዕባ ዮሴፍ ሰፊሕ ዝኾነ ክፍሊ ዝዛረብ ኣሎ ማለት እዩ። ካብ 22 ጀሚረ ስጋብ 24 ደሓን ከንብቦ እየ። ዮሴፍ ፈራይ ጨንፈር፣ ኣብ ጥቓ ዓይኒ ማይ ዘላ ፈራይት ጨንፈር እዩ። ኣሜን። ጨናፍሩ ኣብ ልዕሊ መካብያ ይዝርግሕ። ቀስተኛታት ኣናዓብዎ፣ ፍላጻ ወርዊሮም ድማ ሰጎግዎ። ቀስቱ ግና ጸኒዑ ይነብር፣ ቀላጽም ኣእዳዉ በቲ ናይ ያዕቆብ ሓያል፣ በቲ ሓላውን ከውሕን እስራኤል ጸንዓ ይብለና። ኣምላኽ ይመስገን። ስለዚ እግዚኣብሔር ይባረኽ። እንታይ ይብለና ኣሎ? ፈራይ ጨንፈር ኢሉ፣ ኣምላኽ ይመስገን። ጨናፍሩ ከኣሲ ወይኒ ናይ ዓድና ንዝክሮ ኢና። ኣብ ውሽጢ ገዛ ይትከል እሞ እንታይ ይገብር? የስፋሕፍሕ ማለት እዩ። ኣስፋሕፊሑ ሲ ኪነው እቲ ዎል ከይዱ ማለት እዩ። ኪነው እቲ መንደቕ፣ ኪነው እቲ ቀጽሪ ከይዱስ ንደገ ወፂኡ ማለት እዩ። ነዚ ዝረኣየ ጸላኢ ሽዑ እንታይ ገበረ እዩ ዝብለና? ቀስቲ ወርዊሮም ኣናዓብዎ ኢሉ። ግናኸ ቀስቱ ግን ጸኒዑ ይነብር። ቀላጽም ኣእዳዉ ኸኣ በእዳው እቲ ናይ ያዕቆብ ሓያል፣ በቲ ሓላውን ከውሕን እስራኤል ጸንዓ ይብለና። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ኩሉ ግዜ ጸላኢ ናብቲ ፍረ፣ ናብቲ ዕዮ ገጽካ ክትከይድ ከለኻ፣ ናብቲ ናይ እግዚኣብሔር ነገር፣ ናይ እግዚኣብሔር ሓሳብ ክትሓስብ ከለኻ እንታይ ይገብር እዩ ማለት እዩ? ይለዓል እዩ ማለት እዩ። ስቕ ኢሉ ኣይርእን እዩ ጸላኢ ማለት እዩ። መንፈስ ምላስ ክትጅምር ከለኻ፣ ንኣምላኽ ከተስምር፣ ንኣምላኽ ባህ ከተብል ክትጅምር ከለኻ እንታይ ይገብር እዩ ማለት እዩ? ዝለዓል ነገራት ኣሎ። ማዕበላት ይለዓል እዩ። ግና እግዚኣብሔር ይመስገን፣ ከምዚ ጽሑፍ ዝለና ዘሎ ኣምላኽ ይመስገን። ቀስትና በቲ ኩሉ ዝኽእል ኣምላኽ፣ በቲ ረዳኢ እስራኤል ዝኾነ ኣምላኽ ብኡ ክጸንዕ ከሎ፣ ቀላጽምና ብኡ ክጸንዕ ከሎ እግዚኣብሔር ይመስገን መሊሱ ፍረና ይወስኽ። ኣሜን። ስለዚ ናይ ጸላኢ ተጻብኦሲ፣ ናይ ጸላኢ ድፍኢትሲ እንታይ ገይርዎ? ናብቲ ደስቲኔሽኑ ደኣ ወሲድዎ እምበር ካብቲ ናይ እግዚኣብሔር ሓሳብ ከትርፎ ኣይከኣለን። ኣምላኽ ይመስገን። ስለዚ እግዚኣብሔር ይባረኽ። ኩሉ ግዜ ክንዓዪ ክንደሊ ከለና፣ ብቕንኣት ኣምላኽ ክንለዓል ከለና፣ እግዚኣብሔር ኣብ ኢድና ገለገለ ክስልጥ ክጅምር ከሎ ዝለዓል ነገራት ኣሎ፣ ዝጻባእ ነገራት ኣሎ። እዚ መንፈስ እዚ ኣብቲ ብሉይ ኪዳን ናይ ጥንቆላ መንፈስ እንዳተባህለ ይፍለጥ። ኣብዚ ሓድሽ ኪዳን ከኣ ስፒሪት ኦፍ ኣንቲክራይስት ይበሃል። ስለዚ we'll deal with it። ኣሜን። ምስኡ ኢና ከኣ እንታይ ክንገብር ማለት እዩ ሕጂ? ብዛዕባኡ ኢና ክንዛረብ። እግዚኣብሔር ይባረኽ። ስለዚ ኣምላኽ ይመስገን፣ ኣብ ሓድሽ ኪዳን ዘለና ሰባት መንፈስ ኣምላኽ ዝተቐበልና፣ ናይ እግዚኣብሔር መንፈስ ኣብ ጉባኤና ዝዓይ ከመይ ኢሉ፣ እዚ ናይ ዊችክራፍት መንፈስ ከመይ ገይሩ ይዓይ ክትብሉ እንትኽእሉ ኢኹም። ግና ኸ እግዚኣብሔር ይመስገን ጽሑፍ ይነግረና እዩ። ኩሉ ግዜ እንድሕር ደኣ እቲ ግቡእ ቦታኻ ዘይሓዝካ ማለት እዩ፣ እቲ ራይትፉል ዝኾነ ናትካ ቦታ እንድሕር ዘይሓዝካ፣ ሰይጣን ክሌም ካብ ምግባር እንታይ ይገብርኒ? ዓዲ ይውዕልኒ እዩ። ኩሉ ግዜ ጸልማት ክሳብ ዝሃለወ፣ ብርሃን ክሳብ ዘይሃለወ፣ ወይ እውን በንጻሩ ዋላ ኣብቲ ቀኒዕለይ ሰሊጥለይ ትብሎ ነገር ትዕቢትን ካልእን ዝኣመሰለ ነገር ክሳብ ዝሃለወ ሰይጣን እንታይ ይገብር እዩ? ግራውንድ ይረክብ እዩ። ስለዚ እቲ ስፒሪት ኦፍ ዊችክራፍት ኸኣ ኣብኡ ክዓይ ይፍትን ማለት እዩ። ገላትያ እንድሕር ደኣ ከይድና ብንጹር ክንሪኦ ንኽእል ኢና ማለት እዩ። እዞም ሰብ ገላትያ ንክርስቶስ የሱስ ከም ዝግባእ ዝፈለጥዎ፣ ኣብ ቅድሚ ዓይኖም ከም ስቑል ዝኾነ፣ ኣባታቶም ብናይ እግዚኣብሔር መንፈስ ማለት እዩ፣ ኣምላኽ ይመስገን፣ ሓይልታት ክግበር ዝጀመረ፣ መንፈስ ኣምላኽ ዝተመልኡ ሰባት ግናኸ ፋይናሊ እንታይ ክኾኑ ከለዉ ንሪኦም? ክዕዘሙ ከለዉ ንሪኦም። እቲ ናይ እንግሊዝኛ እንድሕር ደኣ ርኢናዮ ቢዊችድ ኮይኖም ይብለና ማለት እዩ። ከንብቦ እየ። ኣቱም ዓያሱ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተስኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም? ሓለፈ ግዜ እንታይ ንርኢ ነርና? መወዳእታ ኩሉ ነገር ቀሪቡ ኣሎ፣ ስለዚ ርእስኹም ግትኡ ድብል ሓሳብ ርኢና ነርና። ኣምላኽ ይመስገን። ድሕሪኡ ናብቲ ምንቃሕ ቅድሚ ምኻደይ ኣብቲ ኤርያ ክንዛረብ ኢና። እግዚኣብሔር ይመስገን ግዜ ብዝረኸብናዮ ማለት እዩ። ኣምላኽ ይመስገን። ናብኡ ቅድሚ ምኻድና ግን ክንገብሮ ዘለና ነገራት ኣሎ ማለት እዩ። ክንርድኦ ከነስተውዕሎ ዘሎና ማለት እግዚኣብሔር ይባረኽ። ስለዚ ነዞም ሰብ ገላትያ ይብሎም ኣሎ፣ ክርስቶስ ቀደም ኣብ ቅድሚ ኣዒንትኹምሲ ከም እንታይ ኮይኑ ነበረ? ከም ስቑል ኮይኑ ኣብ ቅድሚ ኣዒንትኹም። ኮታስ ናይ ክርስቶስ የሱስ ናይ መስቀል ስራሕ ኣብ ልብኹምን ኣብ ኣዒንትኹምን ኩሉ ግዜ እንታይ ነይሩ? ስኡል ነይሩ። ሕጂ ደኣ ይብሎም ማለት እዩ። ንሓቂ ከይትእዘዙ ደኣ መን ዓዘመኩም? ተዓዘመኩም ትብል ቃል ኣብ ብሉይ ኪዳን ንምንታይ ይጥቀመላ እዩ? ምዕዛም ማለት ምድንዛዝ። ንኣብነት ብዛዕባ ተመን ክዛረብ ከሎሲ ዓዛሚ ዘየለ ዶ ተመን ይዕዘም እዩ ይብለና። ወይ ከላይ ተመን ንሓደ ሰብ ምስ ነኸሶስ ዓዛሚ ንኸንቱ እዩ ድዕዝም ይብለና። ኦረዲ ስርሑ ሰሪሑ ማለት እዩ። እንድሕር ደኣ ተዓዚሙ ተመን እቲ ናቱ መርዚ ንኽሰድድ ንኽለቅቕ ኣይክእልኒ ማለት እዩ። ስለዚ በንጻሩ ኸኣ እቶም ኣመንቲ ክዕዘሙ ከለዉ they can claim whatever ውሉድ ኣምላኽ ወዲ ንጉስ ዋላ ገለ ከለ ክብሉ ይኽእሉ እዮም። ግና ካብኦም ሪሊዝ ዝኸውን ነገር የለን። ካብኦም ዝወፅእ ነገር የለን። ካብኦም ዝልቀቕ ነገር ናይ እግዚኣብሔር ነገር የለን ማለት እዩ። እንትርፎ ቃላት፣ እንትርፎ ኣምስሎ ወይ ከላይ ሃይማኖታዊ ስርዓት ካብ ምፍጻም ዝሓለፈ ነገር ኣይህሉን እዩ። ስለዚ እግዚኣብሔር ይመስገን ነዚ ዓዛሚ መንፈስ ኩሉ ግዜ ክነቕሓሉ ኣዝዩ ኣዝዩ ኣገዳሲ ማለት እዩ። ኣምላኽ መስገን። ስለዚ ኣቱም ዓያሱ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተስኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም? ካባኻትኩም እዚ ጥራይ ክፈልጥ እደሊ ኣለኹ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ክሳዕ ክንድዚ ዶ ዓያሱ ኢኹም? ብመንፈስ ጀሚርኩምስ ሕጂ ዶ ብስጋ ክትፍጽሙ ትደልዩ ኣለኹም? ንኸንቱ ተኾይኑስ ክንድዚ ዝኣክል መከራ ዶ ንኸንቱ ጸገብኩም እንዳበለ ይዛረብ ማለት እዩ። ኣምላኽ መስገን። ድሕሪ ቀጺሉ እውን ኣብቲ ምዕራፍ 4 እቲ ሓይሊ ኣባኻትኩም ሓይሊ ዝገብር መንፈስ ከዓ ዝዕድለኩም ምስማዕ እምነት እዩ ወይስ ብግብሪ ሕጊ እንዳበለ ይዛረብ ማለት እዩ። ኣምላኽ መስገን። ስለዚ መንፈሱ ዓዲልዎም ኣባታቶም ከዓ ሓይሊ ዝገብር ዝነበሩ ህዝቢ እዮም። ግናኸ እንታይ ኮይኖም ማለት እዩ? በቲ ዓዛሚ ተዓዚሞም፣ ዊችድ ኮይኖም ማለት እዩ። ኩሉ ግዜ እቲ ናይ ጥንቆላ ስራሕ እንታይ እዩ ስርሑ እንድሕር ደኣ ኢልና፣ ናይ ክርስቶስ የሱስ ናይ መስቀል ስራሕ ምድብዛዝ እዩ። እስኩም ንለኹም ስርሑ፣ ታርጌቱ፣ ዕላምኡ እንታይ መሲልኩም? ክርስቶስ የሱስ ኣብ መስቀል ዝገበረልካ ውዕለት ስራሕ እንታይ ይገብሮ መሲልኩም? ቬግ ይኾነካ። እቲ ስእሊ እቲ ሲ ሚኒንግ ትስእነሉ፣ ሰንስ ትስእነሉ። ኣብ ህይወትካ ሲ እንታይ ዓይነት ተራ ከም ተፃወተ ሲ ከም ትግባእ ምስትውዓል ይሰኣነካ ማለት እዩ። ልብኻ ይድንዝዝ። ስለዚ እግዚኣብሔር ይመስገን፣ ሎሚ ግን ኣምላኽ ይመስገን ክርስቶስ የሱስ ኣብ ቅድሚ ኣዒንትና ከም ስቑል ኮይኑ እንደገና ክሰኣለልና ስለ ዘለና ኢና እዚ ንርኢ ዘለና ማለት። እግዚኣብሔር ይመስገን። እቲ ናቱ ስትራቴጂ ከዓ እንታይ ማለት እዩ? ናይ ኣእምሮኣውን ስጋውን ዝኾነ ነገራት እንዳተጠቕመ ማለት እዩ። ኣተንሽን ዳይቨርት ብምግባር እዩ። ነዚ እቲ ናይ ጥንቆላ ኣሰራርሓ ብኸምዚ መንገዲ ማለት እዩ። ስጋውን እንደገና ሳይኪክ ምሻሎ ምስ ኣእምሮ ዝሰማማዕ፣ ንኣእምሮ ዝምችእ ነገራት እናገበረ ማለት እዩ። ብዛዕባ እዚ ምድራዊ ነገር ጥራይ ክትሓስብ ዝገብር፣ ካብኡ ኣርሕቕ ኣቢልካ ናብ ሰማይ ገጽካ ከይተንቃዕርር ኣብዚ ምድሪ ጥራይ ደሕስበካ ብኸምዚ ዓይነት መንገዲ ዝዓይ መንፈስ እዩ ማለት እዩ። ኣብ ካልኣይ ቆሮንጦስ ምዕራፍ 11 በዚ መንገዲ እዚ ኸዓ እቲ ናብ ክርስቶስ የሱስ ዘለካ ገርህነት፣ ናብ ክርስቶስ የሱስ ዘለካ ጽቡቕ ልቢ ይውሰድ ማለት እዩ። ብኻልእ ነገር ይግዛእ፣ ብኻልእ ነገር ይተሓዝ። ዳስ ብዊችን ማለት እዩ። ምዕዛም ማለት ንሱ ማለት እዩ። ትደሊ ኢኻ ክትጽሊ ሓይሊ የብልካን። ትደሊ ኢኻ ክትምስክር ሓይሊ የብልካን። ትደሊ ኢኻ ናይ እግዚኣብሔር ነገር ክትዓይ እንታይ ይገብረካ መሲልኩም? ህርፋን ጥራይ ኮይኑ ይተርፍ፣ ኣብ ኣፍካ ጥራይ ትረኽቦ እቲ ናይ እግዚኣብሔር ነገር ኣብ ህይወትካ ኣይትሪኦን ማለት እዩ። እዚ እቲ ምዕዛም ማለት። ኢየሱስ ወዲ ኣምላኽ እዩ። ኣሜን። ይርገፍ ዶ? ብየሱስ ክርስቶስ ስም ይውዳእ። ኣብዚ ሃዋርያ ጳውሎስ ክጽሕፈሎም ከሎ ነዞም ሰብ ቆሮንጦስ፣ ከምቲ ኣነ፣ ሶሪ፣ ካልኣይ ቆሮንጦስ 11፣ ገለ ቁሩብ ዕሽነት ክትዕገሱኒ ምደለኹ። ክጸማጻረ እዩ ጸኒሑ ማለት እዩ። እስኪ ተዓገሱኒ ደኣ፣ ብቕንኢ ኣምላኽ እቐንኣልኩም እየ እሞ ኢሉ ኣምላኽ ይመስገን። ኣሜን። ብቕንኢ ኣምላኽ እንታይ ይገብረልኩም እየ? እቐንኣልኩም እየ እሞ። ሎሚ ቅንኣትና እንታይ እዩ? ዋስ እቲ ብድሕሪና ድራይቪንግ ዝኾነ ፎርስ፣ ዝኾነ ይኹን ነገር ክንገብር ከለና ሲ ኣብ ቤተ ኣምላኽ የዛረብ ዘለኹ ማለት እዩ። ዋስ ዘ ድራይቪንግ ፎርስ፣ እቲ ዝድርኽ ዘሎ ሓይሊ ቅንኣት ኣምላኽ ድዩ? እግዚኣብሔር ቅንኣት የለዓዕል እዩ። ኣምላኽ ይመስገን። ኣሜን። ጎይታና የሱስ ክርስቶስ ከዓ ቅንኣት ቤትካ በልዓኒ ኢሉ ኣሎ። ብቕንኣት ዘይንገብሮ ዘበለ ኩሉ ሪሊጅን፣ ሃይማኖት እዩ። ካብ ቅንኣት ወፃኢ ካልእ ናትና ሽም ክንገብር ኢልና እንድሕና ንገብሮ ኮይንና ኩሉ ሸበድበድ እንታይ ዝኸውን ማለት እዩ? ኪነው ስጋ ደስልጦ ነገር የብሉን። ስለዚ ብቕንኣት ኣምላኽ ይቐንኣልኩም እየ እሞ ከም ንጽህቲ ድንግል ንሓደ ሰብኣይ እንታይ ገይረኩም ኣለኹ ኢሉ? ንክርስቶስ የሱስ ሕጽየኩም ኣለኹ እንዳበለ ሽዑ ኣብቲ 3 ግናኸ ከምቲ ተመን ብጉርሑ ንሄዋን ዘስሓታ ድዕዝም እዩ። እንደገና ደሲቭ እዩ ዝገብር፣ ዲሰፕሽን። እቲ ዝኸፍአ ነገር ሰብ ደሲቭድ ምስ ኮነ ማለት እዩ፣ ምስ ተታለለ ቅኑዕ ዘሎ መሲልዎ ጀስት ስቕ ኢሉ እዩ ዝግተር ማለት እዩ። ኪነው ድኻም እዩ ዝኸይድ ማለት እዩ። እዚ ምዕዛም ዝብል ሓሳብ ኪነው ድኻም እዩ ዝኸይድ። ኢቨን ኣብ ድኻም ከም ዘሎ እቲ ሰብሲ ኣይመስሎን እዩ። ደስልጦን ደቕንዖን ዘየለ ክነሱስ ግን ፍሉይ ዝኾነ ኮይኑ ይስምዖ። ኣብ ካልእ ፍርዲ ከውፅእ፣ ኣብ ካልእ ቃል ውድቀት ከውፅእ ምንም ኣይመስሎን ማለት እዩ። ስለዚ ንሓደ ሰብኣይ ሕፅየኩም ስለ ግናኸ ከም ተመን ብጉርሑ ንሄዋን ዘስሓታ፣ ዘስሓታ ዝብል ዘላ ደሲቭ ዝገበራ ማለት እዩ፣ ዘታለላ ማለት እዩ። ከምኡውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ስለዚ እዚ ዲሰፕሽን እዚ ወይ ከላ እዚ ምትላል እዚ እንታይ ዝገብረካ ማለት እዩ? ካብቲ ንክርስቶስ የሱስ ዝኸውን ገርህነት፣ ካብቲ ንክርስቶስ የሱስ ዝኸውን ንጽህና፣ ኢንቴግሪቲ ማለት እዩ። ንጽህና ኢልዎ ዘሎ። Integrity is very important። ኣብ ቤተ ክርስቲያን ኢንቴግሪቲ is very important። ንዓና ብውልቅና ከም ህይወት ማለት እዩ። ኣምላኽ ይመስገን። ኣሜን። Men of integrity ክንከውን፣ ንጹሃት፣ ብንጽህና እንመላለስ፣ ከምቲ ኣብ ልብና ዘሎ ከምኡ ኮይንና እንመላለስ ክንከውን ኣምላኽ ይደሊ ማለት እዩ። እግዚኣብሔር ይመስገን። ከምቲ ኣምላኽ ኣብ ልብና ዘንበሮ ርትዒ ኮይንና ክንመላለስ እዩ እግዚኣብሔር ዝደሊ። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይባረኽ። ኩሉ ግዜ እዚ ስፒሪት ኦፍ ኣንቲክራይስት ወይ ከላ ስፒሪት ኦፍ ዊችክራፍት እንታይ ኣንደር ኦፐሬሽን እዩ። ኩሉ ግዜ እንታይ ክገብር ይፍትን እዩ ማለት እዩ? ቤተክርስትያን ኣታክ ክገብራ ይፍትን፣ ንውልቀ ሰብ ኣታክ ክገብሮ ይፍትን። ብዝተፈላለየ መንገዲ እንታይ ይገብር ማለት እዩ? ኣይዓርፍን እዩ። ግና ኸ ኣምላኽ ይመስገን፣ ንሕና ግን ብክርስቶስ የሱስ ሰዓርቲ ኢና። እንድሕር ደኣ ነቒሕና ተቓዊምና። ጎይታና የሱስ ክርስቶስ ገዛ እዛ ዓለም እዚኣ ይመጽእ ኣሎ፣ ኣባይ ግን ሓንቲ እኳ የብሉን ኢሉ። ኣምላኽ ይመስገን። ኣሜን። እቶም ውሉድ ኣምላኽ ዘበለሲ ኢሉ ብዘላ ዓለም በቲ እኩይ ተታሒዛ ኣላ ክብል ጸኒሑ ሲ፣ ውሉድ ኣምላኽ ዘበለ ግን ርእሱ ይሕሉ እሞ እቲ እኩይ እንታይ ይገብረን እዩ? ኣይትንክፎን እዩ። እግዚኣብሔር ይመስገን። እንድሕር ደኣ ከምቲ ቃል ኣምላኽ፣ ከምቲ እግዚኣብሔር ዘብርሃልና ብርሃን ንርእስና ብፍቕሪ ኣምላኽን ብንጽህናን እንድሕር ደኣ ርእስና እንሕሉ ኮይንና፣ እግዚኣብሔር ይመስገን፣ ብእምነት ርእስና እንድሕር ደኣ ንሕሉ ኮይንና፣ እቲ እኩይ እንታይ ይገብርን እዩ? ኣይትንክፈናን እዩ። እግዚኣብሔር ይመስገን። ግናኸ ካብ ምፍታን ዓዲ ኣይውዕልን እዩ። ብዛዕባ እዚ ሓሳባት እዚ ዝክሩ እንድሕር ደኣ ኮንኩም፣ ፓስተር ዮሃንስ መጺኡ ከሎ ተናኺፎ ነይሩ። ዝክሮ ዲኹም ጽቡቅ ጌርኩም? እግዚኣብሔር ይባረኽ። ጽቡቅ ገይሩ ተዛሪብሉ ነይሩ። ኣምላኽ ይመስገን። ስለዚ ሎም መዓንቲ ኸዓ ብዛዕባኡ ኢና እንዛረብ። ናብ ነህምያ ክንከይድና እሞ እግዚኣብሔር ይመስገን። ነህምያ እቲ ናይ እግዚኣብሔር ሰብ፣ ነህምያ እቲ ናይ ኣምላኽ ሰብ እንድሕር ደኣ ርኢናዮ፣ ቅንኣት ኣምላኽ እዩ ደሪኽዎ። ብቕንኢ ኣምላኽ እዩ ተለዓዒሉ። ኣምላኽ ይመስገን። ምኽንያቱ ብዛዕባ ልቡ ኩሉ ግዜ ኣበይ ነይሩ? ኣብ የሩሳሌም እዩ ነይሩ። ኣምላኽ ይመስገን። ካብ የሩሳሌም ሰባት ክመጹ ከለዉ እንታይ ናይ ምግባር ልምዲ ነይርዎ ማለት እዩ? ምሕታት፣ ደሃይ ምፍላጥ ማለት እዩ። ብዛዕባኡ ኸዓ ምጽላይ። ኣሜን። ሓደ ነገር ምስ ረኸብካ፣ ሓደ ነገር ኣብ ልብኻ ምስ ተነብረ፣ እቲ ቀዳማይ ክትገብሮ ዘለካ ጸሎት። እግዚኣብሔር ይመስገን። ነህምያ እንድሕር ደኣ ርኢናዮ፣ ከምኡ ክገብር ከሎ ኢና ንሪኦ። እንዳኸበደ፣ እንዳኸበደ እቲ ጾር ክሳብ ብደገ ዝረአሲ ንዋላ ሓደ ሰብ ኣይተዛረበን ማለት እዩ። ኣምላኽ ይመስገን። እቲ እግዚኣብሔር ዝሃቦ ቪዥን ኬሪ ገይርዎ ነይሩ። ግናኸ እቲ ቅንኣት ኣብ ውሽጡ እንዳነደደ ምስ ከደ፣ ጓሂ ናይ ልቡሲ ኣብ ገጹ ክሳብ ዝረአ ኮይኑ፣ እቲ ንጉስ ከኣ ክፈልጦ ከሎ ንርኢ ማለት እዩ። ብድሕሪኡ ነቲ ዕዮ ርእሱ ከዳሉ እንከሎ ንርኢ። ኣብቲ ዲቴይል ናይ ቪዥን ኣይኮንኩን ክኣቱ ደልየ። ብዛዕባ ቪዥን ጽቡቕ ዝኾነ ስትራክቸር ዝኾነ ኣንደርስታንዲንግ ክህልወና እንድሕር ደኣ ደሊና፣ ኣምላኽ ይመስገን፣ ኣብ ምዕራፍ 1ን 2ን ናይ ነህምያ ጽቡቕ ዝኾነ ስትራክቸር ይህበና እዩ ማለት እዩ። ኣምላኽ ይመስገን። ብዛዕባ ቪዥን ተዛሪብካ ብዛዕባ ነህምያ ከይተዛረብካ ክትሓልፍ ዝከኣል ኣይመስለንን ማለት እዩ። ኣምላኽ ይመስገን። ድሕሪኡ ኣብቲ ምዕራፍ 2 ቁጽሪ 19 ከባቢ እንድሕር ደኣ ርኢና ግን፣ እቲ ስፒሪት ኦፍ ኣንቲክራይስት ብምንታይ እዩ ዝዓዪ? ስፒሪት ኦፍ ዊችክራፍት ብምንታይ እዩ ዝዓዪ ንዝብል ኒና ክንርኢ። ኣምላኽ ይመስገን። ክንፈልጦ ከለና፣ እቲ ናቱ ስኪም ክንፈልጦ ከለና፣ እቲ ናቱ ኣሰራርሓ ክንፈልጦ ከለና፣ ኣምላኽ ይመስገን፣ ንኸነፍርሶ፣ ንኽንቃወሞ ኢዚ ዝኾነልና ማለት እግዚኣብሔር ይመስገን። ስለዚ ኣብቲ ምዕራፍ 2 ቁጽሪ 19፣ ብሰለስተ መንገዲ ኣጠቓሊለ ክሪኦ እየ፣ እቲ ኣብ ነህምያ ንሪኦ ሓሳብ ማለት እዩ። ኣምላኽ ይመስገን። እቲ ቀዳማይ፣ ንዕቀት፣ ምቁንጻብ፣ ልግጫ፣ እዚ ካብቲ ናይ ኣንቲክራይስት ወይ ከላይ ናይቲ ዊችክራፍት ኣሰራርሓ ቀዳማይ እዩ። ካልኣይ ምጉብዕባዕ ወይ ከላይ ምቁፅፃር፣ ምጉብዕባዕ ድያ ትበሃል ሓቀይ? ምጉብዕባዕ ወይ ከላይ ምቁፅፃር፣ ኮንትሮሊንግ ስፒሪት ማለት እዩ። እቲ ሳልሳይ ከዓ ምዝመዛ፣ ማኒፑሌሽን፣ ምዝመዛ ኢለ ኣለኹ። ስለዚ በዘን ሰለስተ እዩ ኦፕሬት ገብር ዝፍትን ማለት እዩ። እዘን ሰለስቲአን ኣሰራርሓ እዚአን ከዓ ፅቡቕ ገይሩ እንታይ ክገብረለን ፈትዩ ማለት እዩ? ክዓየለን ፈትዩ እዩ። ብዚ ኣብ ነህምያ ክንሪኦ ከለና ግና ኸ ኣምላኽ መስገን ከምታ ሕያወይቲ ኢድ ኣምላኽ ምሳይ ዝነበረት እንዳበለ ነህምያ ግን ንኩለን እንታይ ገይሩ ማለት እዩ? ኣምኪንወን እዩ ኣምላኽ መስገን። ኣሜን። ከመይ ገይሩ ኣምኪንወን ግን የገድሰና እዩ። እግዚኣብሔር ይባረክ። ስለዚ ኣብቲ ቀዳማይ ብዛዕባ ንዕቀት፣ ምቁንፃብ፣ ልግጫ ክንርኢ ከለና መፅሓፍ ቅዱስና ብንፁር ይነግረና እዩ ኣምላኽ መስገን። ጢሞቴዎስ ክፅሕፈሉ ከሎ ሃዋርያ ጳውሎስ ኣብ ቀዳማይ ጢሞቴዎስ 4:12 ነታ ንእስነትካ ሓደ እኳ እንታይ ይግበራ ይብሎ? ኣይንዓቃ። ብእምነት፣ ብንፅህና፣ በካይዳ፣ ብኩሉ፣ ብፍቕሪ እንታይ ግበር? ኣርኣያ ኹን እምበር ነታ ንእስነትካ ዋላ ሓደ ሰብ ካ እንታይ ግበራ? ኣይንዓቃ ይብሎ ኣምላኽ መስገን። ንዋሓለ ሓደ ሰብ ከናሽወና፣ ከናእሰና፣ ኢንቲሚዴት ገብረና እንፈቅድ ሰባት ክንከውን የብልናን ኣምላኽ መስገን። ኣሜን። We know መን ምዃንና ብክርስቶስ የሱስ ንፈልጥ ሰባት ኢና። ሃዋርያ ጳውሎስ ክዛረብ ከሎሲ ብዛዕባ መንነቱ፣ ብዛዕባ እቲ ዝኾነ ነገር ክዛረብ ከሎሲ እዚ ዝገበርኩ፣ ዝሰራሕኩ፣ ዝደገምኩ ገለገለ ኣይኮነን ዝእመን ማለት እዩ፣ ዝሕበን ማለት እግዚኣብሔር ይባረክ። I know who I am ኢሉ ኣምላኽ መስገን። ኣሜን። By the grace of God። ኣሜን። ዘለኹዎስ ብምንታይ እየ ዘለኹ? ብጸጋ ኣምላኽ እየ ዘለኹ ኢሉ ኣምላኽ መስገን። ስለዚ don't give room to anybody ማለት ዋላ ሓደ ሰብ ኣንደርማይን ክገብረኩም ዕድል ኣይትሃቡ። ዋላ ሓደ ሰብ እግዚኣብሔር መስገን ብዛዕባ ካትኩም ቃል ልግጫ ክዛረብ ነቨር ኣይትፍቀድሉ። ክቡር ህዝቢ ኢኹም፣ ናይ እግዚኣብሔር ህዝቢ ኢኹም። ኣምላኽ መስገን። ኣሜን። ከምኡ ክትሪኡ ከለኹም ከዓ ኢንቲሚዴት ክትኮኑ ደይኮንኩም ዘለኩም ሲ ናይ ዊችክራፍት መንፈስ ይዓይ ከም ዘሎ፣ ኦፕሬት ትገብር ከም ዘሎ ፈሊጥኩም ምስቲ ስጋ ጸገም የብልኩምን። You have to deal with the spirit። ኣሜን። ምስቲ መንፈስ እንታይ ክትገብሩ የድልየኩም ማለት እዩ? ዲል ምግባር የድልየኩም። መጽሓፍ ቅዱስና ክነግረና ከሎ ከም ስጋ እኳ እንመላለስ ክነስና ግን ከም ስጋ ኣይንዋጋእን ኢና። ኣምላኽ መስገን። ኣሜን። እሱ ገዲፍና ኢና ቀደም። ባህሊ ኣህዛብ ቀደም ገዲፍና ኢና መፂና። ባእሲ ባህሊ ኣህዛብ እዩ ዝብሎ ኣምላኽ መስገን። ግና ኸ እግዚኣብሔር ይባረኽ፣ ከም ስጋ እኳ እንዋጋእ ክነስና፣ እንመላለስ ክነስና፣ ከም ስጋ ኣይንዋጋእ ኢና ምስ በለሲ፣ ኣፅዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርታት ብርቱዕ ይብል ኣምላኽ መስገን። ስለዚ ነቲ ዕርታት ግን እንታይ ክንገብሮ ኣለና? ከነፍርሶ ኣለና። እግዚኣብሔር ይባረኽ። ብቓል ኣምላኽ ነፍርሶ። ዋይዝሊ፣ ዊዛውት ኣንገር ማለት እዩ። ኣምላኽ መስገን። ቁጣ ከይወሰኽና፣ ካልእ ካልእ ከይወሰኽና እግዚኣብሔር ይባረኽ። ብቓል እግዚኣብሔር መሰረት ኣይንገብሮ፣ ኮንፍሮንት ንገብሮ። ኣሜን። ስለዚ ኣብ ነህምያ 2:19 እንድሕር ዳኣ ኢና ኣብኡ ሳምባላጥ እቲ ሖሮናውን ጦብያ እቲ ኣሞናውን ባርያን ጌሸም እቲ ዓረባውን ምስ ሰምዑ ኣላገጹልና ንዓቑናን እሞ፣ እዚ ንስኻትኩም ትገብርዎ ነገር እንታይ እዩ? ንስኻትኩም ሲ ካብ ንጉስ ዶ ክትዓሉ ትደልዩ ኣለኹም ድማ በሉ። ኣብዚ እንታይ ዝብለና ዘሎ እንድሕር ዳኣ ርኢናዮ፣ እቲ ግዜ ስለ ዘይብለ ቆሪፀ ዘንብቦ ዘለኹ። ንየሩሳሌም ሲ ጽቡቕ ዝሓስበላ ሰብ ከም ዝመፀ ምስ ሰምዑ እዩ ዝብለና። ንየሩሳሌም እንታይ ዝሓስበላ? ጽቡቕ ዝሓስበላ ሰብ መፅዩ። ንቤተ ክርስቲያን ጽቡቕ ዝሓስበላ ሰብ ክመጽእ ከሎ ሓጎስ እዩ ዝኸውን። ኣሜን። ትረት ኣይኮነን ዝኸውን። ኣሜን ዶ ክሰምዕ? ንህዝቢ ኣምላኽ ጽቡቕ ዝሓስበሉ ሰብ ክመጽእ ከሎ ሲ እፎይታ እዩ ክስማዓካ ዘለዎ። እዚኣቶም ግን ኣብቲ ናይ እግዚኣብሔር ርስቲ፣ ኣብቲ ናይ እግዚኣብሔር ነገር ትራን ግደን ዘይብሎም ሰባት ስለ ዝኾኑ፣ እንታይ ክኾኑ ከለዉ ኢና ንሪኦም? ትረት ክስምዖም ከሎ ንርኢ፣ ፍርሃት ክስምዖም ከሎ ንርኢ። መቸም ሰይጣን ተዳሂሉ ከሎ ገይሩ ዝድህለካ ምድሃል ክነግረኩም ኣይክእልን እየ ማለት እዩ። እንድሕር ደኣ ተዳሂልካ ኣሎ። ተን ናይ ቀደም ከዋኽብቲ የውፀን ማለት እዩ። እ? ናይ ቀደም ከዋኽብቲ ገይሩ ገጥ ኣቢሉ ይመፀካ። እግዚኣብሔር ይመስገን። እ? ውዲቱ ምኽሩ ክንፈልጦ ክንክእል ኣለና። እግዚኣብሔር ይባረክ። ስለዚ እዞም ሰባት እዚኦም ንየሩሳሌም ንእስራኤል ጽቡቕ ዝሓስበላ ኣምላኽ መስገን እዛ ከተማ እዚኣ ክትህነጽ ካብቲ ዝነበራ ጸርፊ፣ ውርደት፣ ልግጫ ክትወፅእ ምዃና ምስ ፈለጡ እዩ ዝብለና። ኣዝዮም ከም ዝጓሃዩ እሞ ከም ዝተለዓልዎ ይነግረና ማለት እዩ። ዝጀመርዎ ከዓ እንታይ እዩ? ያይ ቀሊል ሰብኣይ መሲልዎም፣ ምስ እግዚኣብሔር ጉዳዩ ከይወደ ዝመፀ ሰብኣይ መሲልዎም። ንጉስ ዝኣክል እንታይ ዝገበረ እዩ? ነገራት ኩሉ ክእዘሉ ዝገበረ ሰብኣይ ኣምላኽ መስገን። ኣሜን። ተንበርኪኹ እግዚኣብሔር ይባርኽ። ኣብ ቅድሚ እግዚኣብሔር ከምቲ ምስኡ ዝነበረት ሕያወይቲ ኢድ ኣምላኽ ኩሉ ዝሓተቶን ዝደለዮን ዘበለ ኩሉ ዝተዋህቦን ዝቐንዓሉን ሰብኣይ እግዚኣብሔር ይባረኽ። ኣብ ቅድሚ ሰብኣይ እዚ ግን እንታይ ክገብሩ ከለዉ ንርኢ? ከላግጹ፣ ኢንቲሚዴት ክገብሩ ክፍትኑ ከለዉ ንርኢ። ልግጫ ቀዳመይቲ ናይ ሰይጣን መሳርሒ እዚኣ እያ። እንድሕር ዳሪ ናብኡ ረእይዎ እቲ ሳምባላጥ ከኣ እቲ ሖሮናዊ፣ ጦብያ እቲ ኣሞናዊ ባርያን ገርሾም እቲ ዓረባውን ምስ ሰምዑ፣ ኣብቲ ዲቴይል ናይዚኦም ክንከይድ ግዜ የብልናን። ኣላገጹልናን ነዓቑናን እሞ፣ ኣላገጹልናን ነዓቑናን። ንዕቀት ናይ ጸላኢ እዩ። ምልጋጽ ናይ ጸላኢ እዩ። ኣብ ቤተ ኣምላኽ ማዕዳ ኣሎ፣ መግናሕቲ ኣሎ። ግናኸ ምብጫው፣ ምልጋጽ፣ ንዕቀት፣ እዚ ናይ መን እዩ? ናይ ሰይጣን እዩ። እሞ እዚ ንስኻትኩም ትገብሮ እንታይ እዩ? ንስኻትኩም ሲ ካብ ንጉስ ዶ ክትዓልዉ ትደልዩ ኣለኹም ድማ በሉ። ሽዑ ኣነ ከምዚ ኢለ መለስኩሎም። ኣሜን። ስለዚ you have to speak out። ኣሜን። ስቕ ኢልካ ጎሲምካ ኣይትኺድ። ኣይትረብሕን ኢኻ ምሰለካ ሰብሲ ኣይተስተንትኖ። ለካ ኣይረብሕን እየ ኣይትበል። ብክርስቶስ የሱስ ካብቶም ሰዓርቲ ይበልጽ እየ ክትብል ክትክእል ኣለካ። በቲ ዘፍቅረና ኣጸቢቐ ይስዕር እየ በል። ኣምላኽ ይመስገን። ኣሜን። ሰይጣን ሓሚምካ ኢኻ ክብለካ ከሎ ሲ ብስምብራቱ ተፈዊሰ በል። ኣሜን ኣሜን ዶ ክሰምዕ? ኣኺልካ ናይ ሞትካ ዓራት እያ እዚኣ እንድሕር ኢልካስ እግዚኣብሔር ይባረኽ። ናይ እግዚኣብሔር ሓይሊ ኣብዚ ክግለጽ እዩ ክትብል ኣለካ። እግዚኣብሔር ይባረኽ ብሽም የሱስ ክርስቶስ። ሰይጣን ዘምጽኦ ማለት እዩ፣ ብዘምጽኦ እዩ ዝዋረድ፣ ብዘምጽኦ ስኪም ማለት። እግዚኣብሔር ይባረኽ። ናይ እግዚኣብሔር ሓይሊ ይግለጽ። እግዚኣብሔር ይመስገን። ሽዑ ኣነ ከምዚ ኢለ መለስኩሎም፣ ኣምላኽ ሰማይ ከቕንዓልና እዩ እሞ። ዋው፣ ባክ ዝኾነ እግዚኣብሔር ይባረኽ። ነዚ ሰብኣይ እዚ ባክ ዝገበሮ ሲ እቲ ዝለኣኾ ንጉስ ኣይኮነን። ኣምላኽ ይመስገን። ናይቲ ዝለኣኾ ንጉስ የማናይ ኢድ እኳ ረኺቡ ክነሱ እግዚኣብሔር ይመስገን። ንሱ ዝሪኣ ኢድ ግን ካልእ ኢድ ኣላ። ኣምላኽ ይመስገን። ንሱ ኸዓ ኢሉ ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ። ኣነ ይበለን፣ ኣምላኽ ይመስገን። ኣነ ይበለን፣ ኢንቪዥን ገይሩ እዩ፣ ሰራዊት ኣኽቲቱ እዩ። ኣምላኽ ይመስገን። ስለዚ ንሕና ባሮቱ እንታይ ክንገብር ኢና? ተንሲእና ክንዓይ ኢና ኢሉ። እግዚኣብሔር ይባረኽ። ንስኻትኩም ግና ኣብዚ ግደን ርስትን የብልኩም። They don't have a portion። ኣሜን። ስለዚ እግዚኣብሔር ይባረኽ። ስለ ዘይረኽቦ እዩ ሰይጣን እንታይ ዝገብሮ? ነቲ ትኸዶ ዘለኻ መንገዲ ከቆናጽቦ ዝፍትን፣ መንገዱ ስለ ዘይኮነ ማለት፣ ንዑ ዝግባእ ስለ ዘይኮነ እዩ ማለት እዩ። እግዚኣብሔር ይመስገን። ቀጺልና እንድሕር ከይድና ኣብቲ ምዕራፍ 4 እቲ ኢንቲሚዴሽን እንደገና ክቕጽል ከሎ ንርኢ። ምዕራፍ 4። ኮነ ድማ ሳምባላጥ ንሕና ነዚ መካበብያ ከም ዝነደቕናዮ ምስ ሰምዐ፣ መጀመርያ ኣብ ሓሳብ ከለዉ እዩ ኣቦርት ክገብሮ ደልዩ ነቲ ሓሳብ ማለት እዩ። ሓሳብ ኣቦርት ዝገብር፣ ቪዥን ኣቦርት ዝገብር፣ እቲ ካብ እግዚኣብሔር ተቐበልኩሞ ጽቡቕ ነገር ኣቦርት ክገብር ዝመጽእ ኩሉ ብየሱስ ክርስቶስ ስም ለውቕዖ ኣለኹ። ይወቓዕ በኢየሱስ ስም። ኣሜን። Don't give room። ሩም ኣይትሃቡ። ኣምላኽ ይመስገን። ኣሜን። ኣብዚ ኮነ ድማ ሳምባላጥ ንሕና ነቲ መካበብያ ከም ዝነደቕናዮ ምስ ሰምዐ ተቖጥዐን ኣዝዩ ኾረየን እሞ ንኣይሁድ ኣላገጸሎም። ስቲል የላግጽ ኣሎ። እቲ ኣንገር ናቱ እኮ ይውስኽ ኣሎ። እቲ ፍራስትሬሽን ናቱ እኮ ይውስኽ ኣሎ። ብመጠን እቲ ዝወሰኾ ግን ስቲል እታ ኢንቲሚዴሽን ኣይተረፈትን። ግናኸ ኣምላኽ ይመስገን ሲሪየስ ሲሪየስ ዝኾነ ቢዝነስ ጀሚሩ ዘሎ ሰብኣይ ጥራይ ኢሉ ነቲ ህዝቢ ከምዚ ክንገብር ኢና ከምዚ ክንገብር ኢና ኢሉ ሙሉቕ ኢሉ ዝኸይድ ሰብኣይ ኣይኮነን። ኣምላኽ ይመስገን ኣትኪሉ ዝዓይ ሰብኣይ እዩ። ስለዚ ምስ ሰምዐ ተቖጥዐን ኣዝዩ ኾረየን እሞ ንኣይሁድ ኣላገጸሎም። ኣብ ቅድሚ ሓታው ኣሕዋቱን ሰራዊት ሰማርያን ከኣ ከምዚ ኢሉ ተዛረበ። እዞም ድኹማት ኣይሁድ ግራውንድ ከኣ ኮይንዎ እዩ። እቶም ሰማርያ ከኣ ኩሉ ግዜ ብክልተ እግሮም ምስ ሓንከሱ እንድዮም ኦልረዲ ባክ ዝገብሮ ህዝቢ ከኣ ረኺቡ እዩ ማለት እዩ። ስለዚ እዞም ድኹማት ኣይሁድ፣ that's intimidation፣ ዘይትጠቅም ዘይትረብሕ ብለካ። ዳዊት እኮ ነዚኣ ትራፕ እዚኣ ተዘይሰግራ ነይሩ ንጎልያድ ኣይምዘረሮን ነይሩ፣ ኣይኮነን ድዩ? ምስ መፀስ ኤልያብ ሓውታ ኢልዎ። እንታይ ክትገብር መጺኻ? ንዕቀትካ ሪኦ ኣለኹ ኢልዎ። ትዕቢት ልብኻ ይሪኦ ኣለኹ። ቅንኣትን ትዕቢትን ክፈሊ ዘይኽእል ስጋዊ ዝኾነ ሰብ ብዛዕባ እቲ መንፈሳዊ ዝኾነ ብመንፈስ ኣምላኽ ዝተጸውዐ ሰብ ይዛረብ ማለት እዩ። That's spirit of witchcraft። ብክርስቶስ ኢየሱስ ስም ይወጋእ። ኣሜን። ይወጋእ። እግዚኣብሔር ይባረኽ። እሱ ግን ኢሉ ኣምላኽ ይመስገን። እንታይ ደልየ? ቃል ደይኮነን ዝተዛረብኮ። ኣሜን። እግዚኣብሔር ደይኮነን ልኢኽኒ፣ ቃል ኣምላኽ ደይኮንኩን ኢለ፣ ናይ እግዚኣብሔር ዕቤት ደይኮንኩን ኣውርየ፣ እግዚኣብሔር ከኣለ እዩ ደይኮንኩን ኢለ ብላ ኣሎ ኣምላኽ ይመስገን። እዚ ዘይግዙር ፍልስጤማዊ ኣብ ልዕሊ ህዝቢ ኣምላኽ ዘባጩ ዘሎስ መን እዩ ስለ ዝበለሲ ያኢ ትዕቢተኛ ተባሂሉ። ትዕቢት ማለት ርእስኻ ኒንካ፣ ሶሪ፣ ትሕትና ማለት ርእስኻ ኒንካ ጸላኢ ከም ድሌቱ ሸሸ እንዳበለልካ ምምላስ ትሕትና እንድሕር ደኣ ኮይኑ ገደል እቶ ይደልዮኒ ኣነ ኣምላኽ ይመስገን። ኣሜን። I prefer to stay bold። ኣሜን። ዋላ ትዕቢተኛ ይበሃል ማለት እግዚኣብሔር ይባረክ። ስለዚ እግዚኣብሔር ይመስገን ትዕቢትካ ተባሂሉ ማለት እዩ። ሕልፍ እንዳበለ ሕልፍ እንዳበለ እቲ ሓዊ ቁሩብ ኣቃጻጽል ኣቢልዎ እግዚኣብሔር ይባረክ። ድሕሪኡ ንጎልያድ ግን ሓንቲ ወንጭፍ እያ ኣድልያቶ። ኣሜን። ኣብኣ እታ ቃል ዘክርዋ። እተን ሒደት ኣባጊዕ ኣቦኻሲ እንታይ ምርኻብ ኣለዎ? ኣባጊዕን ኲናትን እንታይ ምርኻብ ኣለዎ? እተን ሒደት ኣባጊዕ ኣቦኻስ ምስ መን ሓዲግካየን መጺኻ ኢልዎ። Just you are little ንምባል እዩ። ንስኻ ኣይትረብሕን ኢኻ፣ ኣይትጠቅምን ኢኻ ንምባል እዩ። ግናኸ እግዚኣብሔር ይመስገን፣ ናይ እግዚኣብሔር መንፈስ ግን ምስኡ ነይሩ። ኣምላኽ ይመስገን። ኣሜን። ኣባጊዕ ኣቦኡ ዋላ ሒደት ይኹና ዋላ ብዙሓት ይኹና ብዘየገድስ ኣምላኽ ይመስገን፣ ኣንበሳ ኣይበልዐንን፣ ድቢ ኣይበልዐንን። እግዚኣብሔር ይባረኽ። ብሓይሊ እግዚኣብሔር እንታይ ገብሮም ነይሩ እዩ? ይሰላልዖም ነይሩ እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። Don't let anyone to intimidate you። ኣሜን። ከቆናጽበኩም ኣይትሕደግዎ። እግዚኣብሔር ይባረኽ። ደሓር ንኣይሁድ ኣላገጸሎም፣ ኣብ ቅድሚ ኣሕዋቱን ሰራዊት ሰማርያን ከኣ ከምዚ ኢሉ ተዛረበ፣ እዞም ድኹማት ኣይሁድ እንታይ ይገብሩ ኣለዉ? ስቕ ኢልና ዶ ንሕደጎም? ክስውኡ ዶ እዮም? ብሓደ መዓልቲ ኸ ይውድእዎ ዶ? ነቲ ብሓዊ ነዲዱ ትሕቲ ኹምራታት ሓመድ ዘሎ ኣእማን የሕውይዎ ዶ? ጦብያ እቲ ኣሞናዊ ድማ ኣብ ጥቕኡ ነበረ፣ ንሱ ኸኣ እንተ ዝሰርሕዎ እኳ እቲ በእማን ዝነደቕዎ መካበብያ ሓንቲ ወኻርያ እንተ ደየበቶ ክፈርስ እዩ በለ። Just they are doing nothing። ዋላ ሓንቲ ዝገብርዎ ነገር ምንም ኣይኮነን። ዋላ እንተ ነደቑ፣ ዋላ ተሰርሑ፣ ዋላ ተላገብዎስ ሓንቲ ወኻርያ ምስ ደየበት። ሰራዊት ዘይኮነስ ንወኻርያ እውን ደው ዘብል ዓይነት ቀጽሪ ኣይኮኑን ዝሰርሑ ዘለዉ። ረእይዎ እቲ ኢንቲሚዴሽን ማለት እዩ። የሱስ ጎይታ እዩ። ኣሜን። ብጣዕሚ ዝገርመኩም ግን እቲ ጉዳይ መንፈሳዊ ከም ዝኾነ እንታይ ይብሉ ኣለዉ? ክስውኡ ዶ እዮም? What's their target? To abolish፣ ነቲ ንእግዚኣብሔር ዝቐርብ መስዋዕቲ ኣቦሊሽ፣ ናይ እግዚኣብሔር መስዋዕቲ ሰስተይናብሊቲ ኣብ የሩሳሌም መታን ከይህሉ፣ እግዚኣብሔር እቲ ንዕኡ ዝግባእ መስዋዕቲ መታን ከይቅበል። ኣብ ብሉይ ኪዳን ነንግዜኡ እንታይ ክኸውን ነይርዎ እዩ? መስዋዕቲ። እቲ ሓዊ ወርትግ ኣብ ልዕሊ መሰውኢ ክጠፍእ የብሉን። በብግዜኡ እንታይ ክኸውን ኣለዎ? መስዋዕቲ ክቐርበሉ ኣለዎ እግዚኣብሔር ማለት እዩ። ኣምላኽ ይመስገን ነታ ምድሪ ብምሕረት ክሪኣ መታን። ስለዚ እቲ ታርጌቶም መንፈሳዊ ደኣሉ እምበር እንታይ ኣይኮነን ማለት እዩ። ናይ የሩሳሌም ድሕነት፣ ናይ የሩሳሌም ፕሮስፐሪቲ ገለገለ ኣገዲስዎም ኣይኮነን። ግናኸ ቀንዲ ፌስ ዝገብሮ ዘለዉ፣ ዶንት ወሪ፣ ስጋብ እዛ ኣኽለና ክንከይድና ድቕጽል ክንሪኦ ኢና ማለት እዩ። ኣምላኽ ይመስገን። ሕጽሮ ፍትን ኣለኹ ግን የሱስ ጎይታ እዩ። ኣሜን ኣሜን ዶ ክሰምዕ? ስለዚ እግዚኣብሔር ይባረኽ። ናይ እግዚኣብሔር ዕዮ ክትዓዪ ክትትንስእ ከለኻ ሰባት ሓለይቲ መሲሎም ንምንታይ ጥፍኣት ኮነ ዝብሉ ኣይሰኣኑን እዮም። ንምንታይ ከም ዝኾነ ዝብሉ ኣይሰኣኑን እዮም። እሱ ገዲድዎም ግን ኣይኮነን። ብድሕሪኦም ስፒሪት ኦፍ ኣንቲክራይስት ክርስቶስ የሱስ ክኸብር ስለ ዘይደልዮም። ኢየሱስ ወዲ ኣምላኽ እዩ። ኣሜን። ክርስቶስ ግን መመሊሱ ክኸብር እዩ። ኣሜን። ኣብ ማሕበሩ ክረአ እዩ። እግዚኣብሔር ይባረኽ። ንማሕበረይ ኣብዚ ከውሒ እዚ ክስርታ እየ፣ ደገታት ሲኦል ከኣ እንታይ ይገብሯን እዮም? ኣይሕይልዋን እዮም ኢሉ ኣምላኽ ይመስገን። ነቨር ረዚስት ዝገብር ናይ ጸልማት ሓይሊ የለን ማሕበር ኣምላኽ ደው ከብል። ናይ እግዚኣብሔር ቅብኣት ደው ከብል ዝኽእል ናይ ጸልማት ስኪም የለን። ኣምላኽ ይመስገን። ደው ምባል ከድልየና እዩ። ኣሜን። የስ፣ ኣጌንስት ኩሉ ተጻብኦታት እግዚኣብሔር ይባረኽ። ደው ክንብል ኢና። ኣሜን። እግዚኣብሔር ከኣ ኢዱ ከርእየና እዩ። ኣምላኽ ይመስገን። ኣብኣ ካልኣይቲ ሓሳብ ኣላ። ነቲ ጥራይ ክስውኦ እዮም ኣይኮነ ኢሉ። እወ፣ ክስውኡ ዶ እዮም ምስ በለሲ፣ ብሓደ መዓልቲ ኸ ዶ ከይውድእዎ? ረእይዎ፣ ኢንቲሚዴሽን እዩ። ብኽንደይ መዓልቲ ኢኹም ከ ክትውድእዎ? ኣብቲ መወዳእታ እንድሕር ደኣ ርኢናዮ፣ ብጣዕሚ ብዘገርም መንገዲ within a short period of time እዮም ወዲኦሞ። ኣምላኽ ይመስገን። ከም ዝበልዎ፣ ከም ዘቆናጽብዎ ኣይኮነን። እግዚኣብሔር ይባረኽ። ኢድ ኣምላኽ፣ ሕያወይቲ ኢድ ኣምላኽ ምስኡ ከም ዝነበረት እግዚኣብሔር ይባረኽ። እንታይ ገይሩ እዩ? ኣቕኒዑ እዩ፣ ኣስሊጡ እዩ። ኣምላኽ ይመስገን። ደሓር ነቲ ብሓዊ ነዲዱ ትሕቲ ኹምራታት ሓመድ ዘሎ ኣእማን የሕውይዎ ዶ? እቲ ኣእማንሲ ነዲዱ ትሕቲ ሓመድ ኣትዩ ንዓኡስ ከሕውይዎ ዶ ይኽእሉ እዮም? የሱስ ወዲ ኣምላኽ እዩ። ኣሜን። እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ንኣዒንትና ኸዓ ግሩም እዩ። ሃሌሉያ። የስ። You can't despise ንክራይስት ነቲ ኣብ ቅድሚ እንታይ ዝብለና? ከምቲ ገጾም ዝግልብብሉ፣ ንዑቕ ተዋረደ ኢሉ፣ ብሕማም ሉድ ኢሉ፣ ከምቲ ገጾም ዘገልብብሉ ሲ ዘብህግ ትርኢት ኣይነበሮን እንዳበለ ይዛረብ ማለት እዩ። ግና ኸ ኣምላኽ ይመስገን፣ ከምኡ ኮይኑ ኣይተወደአን ናይ ክርስቶስ የሱስ ነገር። ኣሜን። ኣሜን ዶ ክሰምዕ? ስለዚ ስፒሪቹዋል ነገር እዩ ጉዳዮም። ክርስቶስ ክመጽእ ድዩ ብዛ ከተማ እዚኣ እዮም ዝብሉ ዘለዉ። ደጊማ እዛ ከተማ እዚኣ ከይትህነጽ፣ እዛ ከተማ እዚኣ ከይትቐውም፣ እንደገና ህዝቢ ኣምላኽ ከይተኣኻኸብ፣ እቲ ተስፋ ዝተዋህቦ ምድሪ፣ ህዝቢ ኣብ ምርኮ ከምኡ ኢሉ ክተርፍ ዝደልዩ ሰባት ሕልሞም እዚ ማለት እዩ። ስለዚ ይብሉ ኣለዉ፣ ነቲ እንታይ ዝበልዖ? ሓዊ ዝበልዖ እምኒ። እምኒ ብሓዊ ክብላዕ ርኢና ኣይንፈልጥን መቸም። ናብ ሓሙኽሽቲ ቅየር ድዩ እምኒ? ኣይቅየርን፣ እግዚኣብሔር ይመስገን። ንዕኡ እስታ ገብሮ ከሕውይዎ ድዮም፣ ከውፅዎ ዶ ከ እዮም፣ ከሕውይዎ ድዮም ይብል ኣሎ። ግና ኸ እግዚኣብሔር ይመስገን፣ እቲ ነደቕቲ ዝነዓቕዎ እምኒ ንእሱ ርእሲ መኣዝን ኮነ። እዚ ኸዓ ንዓይንትና እንታይ እዩ? ግሩም ኢሉ ኣምላኽ ይመስገን። ብዛዕባ እዚ እምኒ እዚ ክዛረብ ከሎ ቃል እግዚኣብሔር፣ ንሱ ኢሉ ከውሒ፣ እምኒ መዐንቀፍን ከውሒ መንሳተትን ኢሉ ኣምላኽ ይመስገን። እንድሕር ደኣ ክትቆመሉ ደሊኻ በሪኽካ ደው ክትብለሉ ትኽእል ከውሒ ኣምላኽ ይመስገን። መሰረትካ እግዚኣብሔር ይባረኽ። ኣሜን። ብላዕሊ ኸዓ እምኒ መኣዝን እዩ እግዚኣብሔር ይመስገን። ኣሳሪ እዩ። ኣብኡ ከተላግጽ እንድሕር ደኣ ፈቲንካ ግን ኣምላኽ ይመስገን ከውሒ ምንስታት እዩ። ጥፍኣትካ መወዳእታኻ ኣበይ ዘይበሃል እንታይ ትኸይድ ማለት እዩ? ትኸይድ። ከምኡ ዘይኮን ኢሉ እቶም ደቂ ኣሳፍሲ ምስ ኣበሉሲ፣ ነቲ ረሲእሲ ደለኽዎ ኢሉ ቦትኡ ሰኣንክዎ። ከም ሕልሚ ድሕሪ ምንቃሕ ትገብሮም ኢሉ። ኣብ መንደርህጾ ስፍራ ተቐምጦም ይብል ኣምላኽ ይመስገን። ምንድላጽ ማለት ተረዲና ኣሎ። ሸተት ምስ በልካሲ ቦታኻ ይርከብኒ ኣኺልካ። ከውሒ ምንስታትን እምኒ መዐንቀፍን። እዚ እምኒ እዚ ንዓና ግን ክቡር እዩ። ኣሜን ኣሜን ዶ ክሰምዕ? ኣብኡ እናነገብና እኳ ደኣ ከም ህያዋን ኣእማን ኮይንና እግዚኣብሔር ይመስገን ንኣምላኽ ዝኸውን ቅዱስ ዝኾነ መስዋእቲ ከነቕርብ ቤተ መቕደስ ኣምላኽ ኮይንና እንህነጾ ዘለና እምኒ እዩ። ኣሜን። መሰረትና እግዚኣብሔር ይባረኽ። He is our foundation። ስለዚ ሰይጣን ብዘባጨዎ ኣይኸይድን እዩ። ኣሜን። ናይ ሰይጣን ኢንቲሚዴሽን፣ ናይ ሰይጣን ምብጫው እንታይ ዝገብረና ሰባት ኣይኮናን፣ እንድህለና ንሕዘና ሰባት ኣይኮናን። We have to stand out። ኣሜን። ክንትስእ ኣለና። እግዚኣብሔር ይባረኽ። ስለዚ ነህምያ እግዚኣብሔር ይመስገን እንታይ ክገብር ከሎ ንሪኦ፣ ደው ክብል ከሎ ኢና እንሪኦ ማለት እዩ። ኣምላኽ ይመስገን። ደሓር ቁጽሪ 4 ከይድና እንድሕር ዳይና ግብረ መልሲ፣ "ዋ ኣምላኽና ስማዕ፣ ተናዕቕና ኢና እሞ ልግጮም ናብ ርእሶም ምለሰሎም። ንብዝበዛ ናብ ሃገር ማረኽቲ ኣሕሊፍካ ሃቦም። ኣብ ቅድሚቶም ነዳቖ ኣኾርዮምኻ እዮም እሞ ክፍኣቶም ከኣ ኣይትሕብኣሎም። ሓጢኣቶም ድማ ካብ ቅድሜኻ ኣይትደምስስ" ይብል ማለት እዩ። ኣምላኽ ይመስገን። እምበኣርሲ ነቲ መካብያ ነደቕናዮ፣ ክሳዕ ፈረቓ ምብራኹ ከኣ ብዘሎ እቲ መካብያ ተላገበ፣ ልቢ እቲ ህዝቢ እውን ንዕዮ ጽዒቱ ኣሎ። እግዚኣብሔር ይመስገን። ስለዚ ኮንፍሮንት በብዝመጾ ነቲ ቃል እንታይ ይገብሮ ነይሩ ማለት እዩ? ኮንፍሮንት ይገብሮ ነይሩ። እግዚኣብሔር ይባረኽ። ረዚስት ይገብሮ ነይሩ። እግዚኣብሔር ይባረኽ። ስለዚ ኣምላኽ ይመስገን ዝተዋህበካ ናይ ልግጫ ቃል ጎሲምካዮ ኣይትኺድ። ኣንጻሩ ተዛረብ። ኣምላኽ ይመስገን። ኣሜን። ኣውጅ። እግዚኣብሔር ይባረኽ። ኣውጅ፣ ዲክሌር ግበር። እግዚኣብሔር ይመስገን። እግዚኣብሔር ብምዝራብ ይኣምን እንዲ ኣይኮነ እንዲ? ይኣምን እዩ ብምዝራብ ኣይኮነ? ከምኡ ዶ ኣይኮነን ኢልና? ነዚ ኸረንዚ ትዛረቦ እሞ ኢልና ኣምላኽ ይመስገን። ትዛረቦ እግዚኣብሔር ይባረኽ። እንታይ ይገብር እዩ? ይግዕዝ እዩ ማለት እዩ ኣምላኽ ይመስገን። ነቲ ሳግላ ትዛረቦ እግዚኣብሔር ይባረኽ። ይንቀል እዩ። ስለዚ እግዚኣብሔር ይባረኽ። ኣብ ኣፍና ስልጣን ኣሎ ኣምላኽ ይመስገን። እስራኤላውያን ጽቡቅ ገይሩ ዝርድኦም ነይሩ እዚ። ኣብ ኣፍና እንታይ ኣሎ? ስልጣን ኣሎ። እኳ ደኣ ክዛረብ ከሎስ the extent ማዕረ ክንደይ ሓያል ምዃኑ፣ ሞትን ህይወትን ኣብ ስልጣን መልሓስ እዩ ዘሎ ኢልና ኣሎ እግዚኣብሔር ይባረኽ። ስለዚ ሰብ ቃላት ክሰድድ ከሎሲ ተራ ቃላት ኣይኮነን፣ መርዚ እዩ። ሓደ ግዜ ምስ ኤልሳ እንዳጸለና ከለና ከምኡ ትብለኒ ነይራ። መርዚ ዝነጽግ መንደላይ ተመን ይርኢ ኣለኹ ኢላትኒ። ትፈልጡ ዲኹም? ሰይጣን መልሓስኩም ክካረያ ከሎ መርዚ እዩ ስፕሬይ ዝገብር። ጥራይ ጀስት ቃላት ኣይኮነን፣ ቃላት ጥራይ ኣይኮነን። ስለዚ እግዚኣብሔር ይመስገን ነቲ ዝተነርገ ቃል እንታይ ኢኻ ትገብሮ ማለት እዩ? ብቃል ተፍርሶ ማለት እዩ። ኣምላኽ ይመስገን። ኣሜን። ብኣዋጅ ተፍርሶ እግዚኣብሔር ይባረኽ። ብምንጋር ተፍርሶ እግዚኣብሔር ይባረኽ። ሎማዓንቲ ኣንጻር እዛ ማሕበር እዚኣ፣ ኣንጻር ኣገልገልቲ ኣምላኽ ዝተዘርበ ኩሉ ኔጋቲቭ ሕማቕ ነገር ብክርስቶስ ኢየሱስ ስም ይነቕሎ ኣለኹ። ኣሜን። ይነቐል። ኢንቲሚዴት ዝገብር ዘይጠቅም ዘበለ ኩሉ ናይ እግዚኣብሔር መንፈስ ኬሪ ዘይገበረ ናይ እግዚኣብሔር ሓይሊ ዘይብሉ ቃላት ኩሉ ብክርስቶስ ኢየሱስ ስም ከንቱ ይኹን። ኢየሱስ ወዲ ኣምላኽ እዩ። ኣሜን። ክንዕንብብ ኢና። ኣሜን። ክንለምዕ ኢና። ክንፈሪ ኢና። ንምድሪ ክንሽፍን ኢና። እግዚኣብሔር ይመስገን። ኢየሱስ ወዲ ኣምላኽ እዩ። ሃሌሉያ። እግዚኣብሔር ይመስገን። ኣይ ቲንክ ኣብኡ ደው ከብል ይሕሸኒ መስለኒ መታን ጀሚርና ክስታይ ከይንገብራ። እስኪ ክንትንስእ ኢና። እግዚኣብሔር ይባረክ። ሃሌሉያ። ኢየሱስ ወዲ ኣምላኽ። ማጋራባባሹ ታራላባድያ ሬፔዴቦራ ላጋሳታርዲያ ስፒሪት ኦፍ ዊችክራፍት ሎሚ ክብቀለካ። ኣሜን። ብቀሎ እስኪ። እግዚኣብሔር ይባረክ። ሎሚ ስራሕካ፣ ምኽርኻ፣ ኣጀንዳኻ ዘበለ ኩሉ ብክርስቶስ ኢየሱስ ስም ይድምስሶ ኣለኹ። ብክርስቶስ ኢየሱስ ስም ፋሕ ኣብሎ ኣለኹ። ኦፕሬት ኣይትገብርን ኢኻ። No room for you. ዳርክ ኤሪያ ዘበለ ብብርሃን ኣምላኽ ብቃል ኣምላኽ ይመልኦ ኣለኹ ሎማዓንቲ በኢየሱስ ክርስቶስ ስም። ብክርስቶስ ኢየሱስ ስም ይመልኦ ኣለኹ። ማጋራባባ ዲራና ማጋሳታር ዲዩላላ ማጋስያ። Yes Lord, thank you እብለካ ኣለኹ። እባረኸካ ኣለኹ እግዚኣብሔር። ሽምካ ኣዕብዮ ኣለኹ እግዚኣብሔር። ንህዝብኻ ተንቅሕ ኣምላኽ፣ የዒንቲ ህዝብኻ ትኸፍት ኣምላኽ፣ ብክርስቶስ ኢየሱስ ስም ህዝብኻ ኣቕኒዑ ክርእየካ ኣብ ሽም የሱስ ክርስቶስ የዒንቱ ይከፈት። ብዊች ዝገብር ዘደንዝዝ ዘበለ ኩሉ ብክርስቶስ ኢየሱስ ስም ይለዓል። ዘዕዝም ዘበለ ዓዛሚ ብክርስቶስ ኢየሱስ ስም ይወቓዕ። ሽም የሱስ ይወቓዕ። ህዝብኻ ብሓርነት ይመላለስ እግዚኣብሔር። ህዝብኻ ተፈቲሑ የገልግልካ። ህዝብኻ ባህ ኢልዎ ደስ ኢልዎ እግዚኣብሔር ኣቦ የገልግልካ። በታ ሓይሊ ትገብረላ ግዜስ እግዚኣብሔር ኣቦ መናእሰያትካ ልብሰ ቅድስና ለቢሶም ይምፁኻ፣ ብፍታው ይሰለፉ። ሮባ ሺዳ ላባጋ ሳታርያ። ኣሜን። ሃሌሉያ። ሻካራ ዲላ ላባጋስያ። ክንብዝብዝ ኢና ተፀዊዕና ኣሕዋተይ። ኣሜን። የስ። እቲ ሓያልሲ ካብኡ ዝሕይል መፂኡ እንድሕር ደኣ ኣሲርዎ እሱ ንብረቱ እንተሓልዩ ዝነብር ይብለና መፅሓፍ ቅዱስ። ካብኡ ዝሕይል ተመፀ ግን ይብለና እግዚኣብሔር ይባረክ። ኣሜን። ሓያል ኣሎ ምሳና። ኣሜን። ሓያል ኣሎ ምሳና። የስ፣ ሓያል ክርስቶስ ኣባይ ብርቱዕ ይበሉ ኣምላኽ ይመስገን። ክርስቶስ ኣባይ ብርቱዕ እዩ። የስ፣ ዘይብዝበዝ።